باركك جنت أمنك لسلك جنا سوك كان جنك جنت كان لسمك قدوس اسجل لك أذلك اسجل كل بركولك يتكني كل لسان أنت وتعملك أمالك توجي عقاس ونقص نقص أملاك أنت لكل زسقا لكل زنم سنسوا كنني بكما مهارنا قدوس ولك أنت يبلا أنت مسسبت تصلي كما زبلو قدوس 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 እግዚአብሔር أملاخنا زنبرك زلخان كل حليف كارمان زل عالم تنبر كمسراق سام عرب كاف سميك سعد ابو بسم كان زل عالم تمسكن يكون سلام لخنت كان سلفتاري نت كان سلغويت نت كان قدس እግዚአብሔር أملاخنا نخبرك كان مسكن كان قلقلك كان جزاك كاف جميلنا ما نسجدلك ساعات ما تزبارك لنا نساخم ساعات زال مش زي ما بارخلنا صلاتنا لمنانا مهللانا أتعنا كل ما أملاخنا تقبللنا تقبل كادما مع زغور محرز زورد ما قدنا زغنا أكبر لنا كابونا عمل عرقا وصادق برخة رديس خلنا بملاك تحلونا برهان مسكال كادما بدحنا سلام أبصحنا أبسمايات نبر أبونا سمكاي قدس من قصات مزافات كان تاب سماي كمر ما مدري يكون علت مقبنا لما هبنا نحن نزبدلنا بدلهم كم تحرقنا لهم بدلنا نعسانا دقلنا كفار احنا نمبر فتنا يتتونا من قسن حيلن كبر نزل علمنا كايما امين عوزت يا مريم من قدس جبريل ملا سلام تا سلام لكله احنا غدن قليخ بسقاخون دنقليخي ادي جابير صوات قويتا سراوي سلام لكله نسفكا انس برقتيخ فركرس خنبرخي اومل تسقا جابير مساخي اوفس تدس بلكي حاتياتنا سريلنا نفت ودخ يسكر كرسوس انتانا محرت لمن لنا امين فتاوي شرق جنا املاك المدان يسكر كرسوس كان سريات يدم ساسي ابسا ولدو لو ركساتي برهان انتم ابي قناه طويل قناه قران سارغو صنات بسمكم كنفتان ونصحني يرسن اسكلوان سمات جيو مهار نكرسوس مال عصر تغلط جيو مهار نكسوس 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 كمون بنتك زيتنا مريم مهار نكرسوس مال عصر تغلط بنتك زيتنا مريم نكسوس بنتك زيتنا مريم نكسوس بنتك زيتنا مريم مهار نكسوس بنتك زيتنا مريم نكسوس بنتك زيتنا مريم نكسوس بنتك زيتنا مريم مهار نكرسوس بنتك زيتنا مريم مهار نكسوس بنتك زيتنا مريم مهار نكسوس بنتك زيتنا مريم مهار نكرسوس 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 إذا سعدي أمن بارسجا قويتانا إيس كرسوس مقابر المفسخ متى ساعات مع التانية كمون دك عسام سالم سلز غنا كم ودعتا جزي أدمسر توصار نيمس كانت صلوت سنة يدقرن قبرنا ولا بحال جابي ربون قويتنا ملغنا ملغنا إيس كرسوس نمسكنا لنا سويرنا ردي إنني حلبنا نقربنا تقبلنا تماغنا نزحنا كسعادة سعدي أونا تصحينا أي حجوم بضاد السألة زيان بكل زمن وتنام بسم سلام قالونا كل جابي رام لخنا نلمنا لنا وبيتنا جابي كل تحزابون بيتنا لخنا ملغنا إيس كرسوس لعلو كل قبرنا من تقول قبرنا وصول قبرنا مسكنك لنا سلسة ور كنا زر دخلنا حلقنا نبغى سلسة غرب كنا تقبل كنا سلسة عو كنا زدنا عنا سعادة يوم سلسة بصحنا مسكنك أو بيتاي قرب لنا أو مفكر سب سلسة منك لنا كم حد كون لنا إذا قد سأل زيان كل زمن وطننا نغاب فراب وفسم سلام كم فسم عبنا كل غنات كل مكران حبون كل خنا كل قبل سيطان مخرق فعصبات من الله على السلام أو بيتاك ويرح كاب كله حزب خاونا أرحب كاب ذريات قدوس بتعزونا أرحب ستعمل زعيشن أزلنا تمنى من كربتين كل حال سلام كرر ستان زاق كنا نساق ما كل خفارنا نبالها نمبر نفتنا يتتون على الدخاء بيتنا ملخنا نلحنا نسكر ست من فوق سبيل الزجارة حرتني علتان سقام عرم حوم زغان منفس كل سن سجانا صنعة كبرم بوزلك على من كل سعان زل علم آمين يعني صحة مزمر حمسان حدن وأملاك مثال خام حرن عن تعبير راقة بسايد مسد كابا سايد سبيك حسبني كاب حاتياتك بناصرين أنا بسايد فلتعلقهم حاتياتك كل جزيب كلمي بزربا صادق فردوان صوكا تركب سانينا خاطري بدل كاب كرني خاكي قوركو نوبا بسات ولدكم نيك أب حاتيات أنستن لنا حق أو اشتغات رليو أب حبون تو محرن متصرف جسم عزاتري نيك أبرك صعود سابني تنزغت كتكين عصم تحبس أصبحتان حبس ناس معني كذا حاتياتي كولن بزل أبسايم دمس سو أملاك قريل بفترة لي صنع منفس كاويش تحدث كابس كاي درجين حبس مدحن كام دسالي بفقدنيا منفس وندق فن مقدر خان منفس عمرهم إيه حتى أنا بقوم لسيو أملاك مدحني كابدار ما نكفني لساني نسرك حال الكتب للإياق بيتا أفيمس كان خنا قرس خنا فريك فس مسوات بهب لك كان ينتزي كونس مغرب كان المسوات مرارة تقولي خم
مسوات أملاك صور من فسي وأملاك نصبرن كنت نبايت نقانيها نتيم تسقها سناي قبل لما كاتيت يرسلم نداء شو مسوات صدق بزحر مسوات قمر مسوات باك بلك أي شو أما سوي خارو حقور بلك أي محل دير ويا صلاة كزير قاسم قرصن بسين أملاك مسكانا أربلو حتياتك حق لك ألمنا مزمور داوود مئة سلسان وእግዚአብሔር ከበዓሚቁና በኻእበኹ ጐይታዬ ድምፀይ ይስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተተቖጻጸርካስ ጐይታዬ መን ደው ክብል እዩ ግና ከምእንቲ ክፈርሁኻ የቕሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ وقال وانت تسفى قبر له حلفاتهم وبحثات سبي حلوتي هو حلفاتهم وبحثات سبي حلوتي نفسي نكزابير سبي الله سهل يا اكزابير بزحمة حانك أويمو وإسرائيل نكزابير تسبيو نسول إسرائيل كل أوسوخ الحنين هللويا آمين هللويا وفيامير جدا تعطيل عندك لعلي ملال أبعادي يستوغلون لك أي ملال لنفسي عدم وصف أدركوا كم توزع عليك حتى عفق في عديو نفسي كم تتوزع عليك حتى أنا بايكم وياه حتى إسرائيل كابتجي نزل عليك بإزياء تسفى قبل هللويا هللويا مزمور 132 እግዚአብሔር ዳዊት ኩሉ መከሩ ዘከረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር መሕደሪነት ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣቱን ኣብ መንጸፍ ዓራተይ ይድይብን ንዓይንተይ ድቃስ ንኽብሮ ዓይነይ እውን ሰለምታ ይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዕ ዘክረሉ እነሆ ብዛዕባ ኣብ ኤፍራታ ሰማዕናያ ኣብ መሮርያ ረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ንስገድኦ እግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዓረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ክቕመጥ እየ ውሉድካ ኺዳነይ ነቲ ዝምህሮ ምስክረይ እንተሓለው ውሉዶም ድማ ኣብ ዝፋንካ ንሓዋሩ ኽቕመጡ እዮም ኢሉ ብሓቂ መሓለሉ ካብኡ ኣይክረሕቕን እዩ እግዚኣብሔር ንጽዮን ሓሪዋ እሞ መሕደሪኡ ክትከውን ባህጋ እዚኣ ንሓዋሩ መዕረፊተያ ብሂገያ እሞ ኣብዚኣ ክነብር እየ ንሲሳያ ጸቢቐ ክባርኾ ንድኻታትን ጌራ ኸጽግቦም እየ ንካህናታ ምድሓን ክህቦም እየ ቅዱሳና ኸኣ ብሓጐስ እልል ክብሉ እዮም ኣብ ኣቐርን ዳዊት ከብቁል እየ ንቑበይ መብራህቲ ኣዳለኹ ነጸላእቱ ነውሪ ኸልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ መዝሙር ዳዊት መበል 133 እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሲ ዝወርድ እዩ እግዚኣብሔር ኣብ በረኸትን ህይወትን ንዘላለምን ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ መዝሙር 134 እነሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኩም ባሮት እግዚኣብሔር ንእግዚኣብሔር ባርኽዎ ኣእዳውኩም ኣብ መቕደስ ኣሊልኩም ኣልዒልኩም ንእግዚኣብሔር ከዓ ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኩም ሃሌሉያ አሜን ሃሌሉያ መዝሙር 137 ኣብ ጥቓ ሩባታት ባቢሎን ተቐመጥና ንጽዮን ምስር ዘከርና በኸና መሰንኮታትና ኣብቲ ኣብኣ ዘሎ ዕበላት ሰቐልና እቶም ዝማርኹና ናይ መዝሙር ቃላት ከባና ደለዩ እቶም ሰቂትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌም ረሲዐክስ የማነይቲ ኢደይ ትረስዓኒ እቲ እንተ
زي ذكركين يوصلك حلف كله حاجوسي انت زي يرياس من حاسي ابتن حاجة تتابع وغزار نتوم أفسو كسع مسألة أفسو وازمون دك يئرو معالتي يوصلهم ذكرهم أنتي كتعان زلوك قوال بابلون تحنز قبك ناف زفاريكي مسكونيو نزانات كذيزو أكبر زجفلو مسكونيو هالليليا آمين هللويا مزمور 238 بولد بي مسكنك أكل مع ملخ مسكن خازمبر نقارك حالف خلو سنك عبي غايو خامونا كل اسمه لسك عبي لخ سجد نسنك مثل سالغان حق خاني لي كمسكنو إيه بتعزوا كل ما عدت مدسك اللي أتوع خاني من نفسها برتع غايا ويتايا كل من قسات من دري قالت عبكا سميعون كمسكن غايوم كبر እግዚአብሔር عبي يم بزعبا مقلتات እግዚአብሔር كسم رؤيوم وإግዚአብሔር لعل يم نتحتي رؤيا نعبون كابرحق إلى اليوم ما أخذ مكراكو أن تقولكم إسرائيل وتقبلني إتكا كرات صلاتي تزرقع أبكرات صلاتي تزرقع يمانيت إلكاون تدحنني እግዚአብሔር كفتسم لا يقوي تيسقها إذا العالم ينبر نتقبل على قايت حدكو هالليلويا آمين هللويا مزمور 141 ويتاي نبخا ولهو قلتيف كامسني كسوعك خلهو ندن سايسن بلو صلوتا قلميها خمرتان ملعال إيدي كمسوائد مشات يخون ويتاي نعافي كثير قبرلو دقخنا فريحلو مسقبرت إكاي كراسي إنت كي قبرسي نلبينا كفاءتاي كزنبلو أنا ونكابت دعم بالعما يبلع صادق يقعني لو هاتيو زلة زيت رأسيو رأسي يأبيو صلتي قانا بأك يومي فردتهم بقدر مستدفو قالتي ترمخانو سمعيهم كم تسبنا مدرزة اللمان زحارسون أعصمتنا قومو وبأفسيول تلتنا وقزاهير بيتاي أعينتين أبخاين أبخاو كلال له لنفسي يتخعوا كابزة صور لي مساوديان كما تنترى قبل إكين حلوني أنا خحلف كل غش رشي أنا مساودي ومودعو هالليلويا مزمور 242 بعوضانا እግዚአብሔር የሉዊ ኣብ ድምፀይ ኣብ ቅድሚ እግዚአብሔር መደድ ኣለኹ ጓህየ ኣብ ቅድሚኡ ከልኩ ሽጋረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስማህመነ መገደይ ፈለጥካ ኣብታ ዝሓልካ መገዲ መፈንቀራ ሓብኡለይ ኣብ የማንታ ምትሞር ዝፈልጠኒ የልቦን ያዕቆብ ይስሐቁ ንነፍሰይ ግዲ ዝገብረላ የልቦን ወእግዚአብሔር ናብኻ ኣበኹ ንስኻ ያዕቆብየ ኣብ ምድሪ ኣዋኪለይ ኢኻ ኣብ ብዙሕ መከራ እየ ዘለኹ ማውያተይ ይስማዕ ሓዮም እዮሞ ካብ ሰጉግተይ ኣናግፈኒ ንስብካ ከማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ آمين هللويا مزمور 146 هللويا نفسين እግዚአብሔር አመስግኒ በህይወተይ ከለኹን እግዚአብሔር ከመስግኖ ከዛዕ ዘለኹን ኣምላኸይ ቅዱስ መሳፍንቲ በትኽረድእ ዘይከኣል ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ ኣህቐኑ ይጠፍእ ኣምላክ ያዕቆብ ዝረድኤቱ ተስፋኡኻ ብእግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ንምድርን ንባሕርን ኣብኡ ዘሎን ኩሉ ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥምያት ዘፅግቦ እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዓይንቲ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንስደተኛታት ይዕቅቦም እግዚኣብሔር ንዝኽተማትን መበለታትን ይኣልዮም ንመንገዲ ረሲእ ግና ይጠዋውያ እግዚኣብሔር ንዘለኣለም ይነግስ ኦ ጽዮን ኣምላኽ ክንውሉድ ውለዶ ይነግስ ሃሌሉያ ሃሌሉያ مزمور 147 هاليلويا أملاخنا بمزمور موداس سنايو تعميمو مسكانا يقبا زابين يرسالم يحنز سدودات إسرائيل يكبالو نلبوم تساوي يفوز نقاصلهم يزنن
ቁጽኻ ኹቲ ይቖፅር ኩላት በብስሞም ይሰምዮም ጎይታና ዓብዪ እዩ ሓይሉ ብርቱዕ እዩ መስተውዓሉ ወሰን የብሉን እግዚኣብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚኣብሔር ብምምሳው ዘምሩሉ ንኣምላኽና ውዳሴ ብማስንቆ ዘምሩሉ ነቲ ንሰማያት ብደበና ዝብልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምለሉ ጨቓዊትን ከዋኻትን ዝምግብ ዘምሩሉ ንሓይሊ ፈረስ ኣይበጎን ብኣጋር ሰብ ኣይሕጐስን እግዚኣብሔር በቶም ዝፈርህዎ ንጸግቦምን ንጽበዩ ይሕጐስ መሃርሃር መዓጹኺ ኣጽኒዑን ደቅኺ ኣብ ማእከልኪ ባሪኽዎም እዩ እሞ ኦ ኢየሩሳሌም ንእግዚኣብሔር ኣመስግኒ ወጽዮን ኣምላክ የወድሲ ኣብ ወሰናትኪ ሰላም ይግበር ብስብሒ ስርናየ የጽግብኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብ ናሳሒታ ከም ሓሙሽቲ ይብትኖ ንበረድ ከም ምርፍራፍ ይድርብዮ ኣብ ቅድሚ ቁሪ ኸመን ይቀውም ኩል ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት የውሕዝ ቃሉ ንያዕቆብ ስርዓታቱን ፍርዳቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረልን ፍርዳቱ ከዓ ኣይፈልጡን ሃሌሉያ ሃሌሉያ መዝሙር ዳዊት መበል 148 ሃሌሉያ ንእግዚኣብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናዎ ኣቶም ብርሃት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ዓዚዙ ተፈጢሮም እዮ እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን መዓልም ኩልኹም ኣቶም ሓውን በረድን ኣሳሒታን ግመን ቃሎተ ስለት ጎጉላን ኣቶም ኣኽራንን ኮረቤትን ኩልኹም ፈረይቲ ኣዋምን ጽሕደታትን ኩልኹም ኣራዊትን ኩላትኩም ንሳለመ ትብሉ ነፈርቲ ኣዕዋፍን ነገሳት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረተ ምድርን ኣግባዝን ጎራዘትን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ ቅርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ተዝቐርቦ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ ኣሰራርም ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይራእዩ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ኢየሱስ ሕፃን ከም ስርዓተ ገብገብሉ ምስኣቶም ስሞም ድማ ኣብ ኢዳሓወፎ ንኣምላኹም ከም ዝናበለ ባርኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ኣዕንተይ ምድሓንካ ካብ ረኣያስ ሕጂ ከም ፀረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኦ ክርስቶስ ኣምላኽና ብሰላም በዓል መንፈስ ቅዱስን ለምን ኩሉ ሰዓት እንሰግደልካ ኣሎና ኣሜን አሜን እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልዩ ኣለኹ እቲ ኣብ መግጋይ ዝሓለፈ ዕድመይ ንኩነኔ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርአትን እንክትከጥን ኣለኹ ግንከ ነፍሰ ጌና ኣብ መሬት ትነብር ካብሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሰን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማፀኒ ምስጋናን ኣብ ምስጋናን ወልድ ምስጋናን መንፈስ ቅዱስ ይኹን መዋእል ሰብ ዘይውዳእ እዚ ዓለም ዝኸዓ ንዘለዓለም ዝነብር እንተዝኸውን ሲ ነፍሰ ንጹር ዝኾነ ምክንያት ምሃለወክ ነይሩ ግን ከተፅይፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰቂዕኺ ኣብቲ ሸለልተኛን ከዳዕን ስጋ ከለኽ እንታይ ክህልዮ መልሲ ወክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ስንብድ
نفزل على ما وفرت خام بركة بتملكوت الصنع صبرا أو برهانكا أنكت كتالله أنا حسون دنوس أبعراتي دكش يزله أبي وتيون زي قدس زخنكو نايد تقبل كرز أبنت موسى قبل بيننا وقعه وأملاخ أنا قبلني أمه أقرب للي بلاله يزيني وزلفني ولا علم ألم آمين. ونزلت لنقل نعبايا غيد يتغلطوا السلام ردي كذا قبي لكي عاد حلنا كم مع زقامات الكفور عساغات كاماي أرحم لكي حمو ندعمت نفسي بغنتونك عزي حلواتات تفيقوا علومون نار صلوتين من الغاحن أبكس يا مغنياتو نسخي قال محلت تتلمن عدن يخي عدم الشهوات بقوسي أملاقين ويثان يسوع آمين. أوكيتا بزالي تزيعنا عمو زي حاجات نحضر خلونا وأملاك أبوتنا نسخاب وفخاب نخلقا أبزن بحيو قدوس ونزل عالم كنت زمرهين أوكيتا كمتي أبغان وكنا يزلنا محرتك خمرو تخلنا عين تخلون عخايت زبان وصاخاب وانو مكبز نقوم أو أملاكنا الملحاننا أو تسبحون لا وسنا في مدري سمعنا وقويتان سقعتا كابز عايز زينزل ألم تدحننا تعقبنا آمين وقويتا بروحي خامو فردها مهارني وقويتا بروحي خامو حاكن نذكار الدعني وقويتا بروحي خامو كورخا برحلي وقويتا محرد كان زل ألم ينبر وقويتا نعين تكبار إلكا كولدو معقبي سلسخونكا عايزن سجني وقويتا ينعخا بدي ليمو محارن نفسي أرحنا نقول سنله وقويتاي أبغى توكيل لهمو أرحنا فعلك قبلك أمهارني سقى أملاقي في الفاري وتخا ببرهان كادو معنا برهان نري محرد كان أفتم زغوتخا كبرخا نافكون عقل بيزن ساقان برغة مسكنا بحق إناتايو أو أما عالم سنبر كان زي عالم تنبر زولغان أبون ودل منفس قدسن عخاب سكنن داسين قرمان قبا لوغن كل سعين زل عالم آمين أول وعقويتا بآخا مأمان نسم كام زمان سنايمو محرد كاب ستسبح حق نتكلم نظريتي أزنتو آمين. Holy God, holy, mighty, holy, immortal, who was crucified for us, have mercy upon us. Holy God, holy, mighty, holy, immortal, who rose from the dead and ascended into the heavens, have mercy upon us. Glory to the Father, and to the Son, and to the Holy Spirit, now and ever, unto the ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people, heal them for the sake of your holy name. Our fathers and brethren who have fallen asleep, O Lord, repose their souls. O you who are without sin, Lord, have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and triple holiness. Lord, have mercy. Lord, have mercy. Lord, bless us. Amen. آمين. وقويتا بغات ورنا مسكنا حمزلنا نفلي بسمايات نبر ربنا سنكا يقدس منصات انصافات كانت في سمايكم لما أدريكم ዕለት መግብና ለማህበልና ንሕና ዝወደሉና በደሎም ከም ዝሓደግና ሎም በደልና ናብሳና እንደገና ክፋል ሕናና እምበራ ፈተና አይተትወና መንግስትን ኃይልን ክብርን ዘለዓለም ናትካ ኢሞ አሜን። ኦዝቴ ማርያም
من ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ ኦ ምልእተ ጸጋ እግዚኣብሔር ሚሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ስርየልና ናፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። Hail to you, hail to you. We ask you, O Saint, full of glory, the ever Virgin, the Theotokos, the Mother of Christ, lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. Amen. ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ወልድ ኣዋህድወን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረግ ዝኾነ ኩሉ ብኡ ዝተፈጥረ ብዘይጎግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ብድም ዝተፈጥረ ይኹን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ቤት ጤና ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፃሕፈ ኣብ መበሳሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽን ሕያዋንን ሙታንን ክፈርድ ብኽብሩ መፂኡ ንመንግስቱ መወዳእታ የብሉን ጎይታን መሕወይ ብዝኾነ ካብ ኣብ ዝተረፀ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተዘርበዩ ልዕሊ ኩሉ ናይ ሓዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ሕይወትን ተስፋ ንገብር አሜን። ጌታ ጸሎትና ሰሚዕካ ኃጢአትና ሓደገልና ክርያላይሶን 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 ክርያላይሶን
Krialaison, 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 Krialaison. ቅዱስ እግዚአብሔር ጎይታ ሰራዊት ሰማይ ምድርን ብክብኻ ብልግስኻን ሙሉኣት እየን ኦም ንኩሉ እትመልኽ እግዚአብሔር ኣቦም መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ይኩን ምክንያቱ ኣብ ግዜ ሽግርናን ጭንቀትናን ምስሌካ ካረዳ የብልናን ኦ ኣምላኽ ኣባና ሕደር ዝበደልና ይቕሬትን ምሕረትን ክበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥናን ብዘይፍላጥናን ዝሰራሕናዮ ስውርን ጉህርን ዝኾነ ሓጢኣትና ምእንቲ ኣብ ልዕሌና ስመ ቅዱስ ስምካ ኢልካ ኦ ጎይታ ይቐረበለልና ኦ ጎይታ ከም ምሕረትካ ዳኣምር ከም ብዝሓቀትና ኣብ ሰማያት ትነብር ኣቦና ስምካ ይቅደስ أسمعك سبكات قداس كتاب تفسير فاكا كداس معك ظلم حمدي لوانا إلى تجاهنا ومي حبنا لنا سودنا بلاكنا كنا نبنا سبيكنا وكفو عبدنا من نوتنا يتدين حيث أخجبت إذا رضت في موامين وقت مريم كتب جبه مناسم الفصلان الحلوم ويسعرين الدين السعود أين ساعات الوقت وقويتا أبزا معت زياء كن مغال تقباركم بغال بحسابكم بغلو وساتنا زحات أنا أيو سخارع العلمك أرسبن سرد بانكا أنت تقول سيم كالكا تعرقنا محدقلنا وأملاق سلام كن حاضر سلام وبتليتا ونا أبزانا يليك أسك زينا كا كل چنكتنا ساقبرنا كا كل فاتن كا كل فتنا سلام كحلونا خانا سلام الأكال أغلنا ساقا مرراين تمفكر سبزغن حد ودخا ويتنان أملاقنا مرحنان يس كرسوس يتبون مسؤون كبرين وداسين قرمان زلوكا معرخة من زغنا وعيبوت منفس قدسين مسقانا يقبأك حجي نزل عالمين آمين تحنا نسوكف ساعات نصلي صلوت وقويتا محارنا حلت قونا بزحلنا وأمن نسوكف لزين ساعات أفسماينا مدرن كل بخبرات سقرلكا بعد بزوح كل بخبرات سقرلكا قصص من أملاقنا بعد نويت عقسم بزح مراتن سنوات ملاقا روحن انت معنا زغدا مايم حتى تنياتات تمحر حتى بنسحات مليس بيوات كنبر برمتو زي تدلي من تتبين دولة تسفى سمايات كرهو نقول لهم نبدو حنا تتقدم وقويت أبزا سعديان كل ساعات لما أنا نتقبل قوتنا كان علنا تزادات كان قبر مرحنا أنفسنا قدس سكانا عصابتنا ننسى حميتنا مسمر حمامنا فوز حدياتنا على قدنا كان كل خفا حزن سكات برد عنا بلونا نكون عقاب بورسان ملاقت فحلونا أولاد من الكلام الرمنتي أعطوا زي مرمر زي وسن فتحهم بس حد لنا سفان زل عالم بربك أمين
ወጎይታ ብቕዓት ግበረና ብምስጋና ከምዚልና ክንጸልይ ሰማያት ነብር አቦና ስምካ ይቀደስ ፈቃድካ ከምቲ ኣብ ሰማይ ከምኡ'ማ ናይለት እንጀራና ሎማሃብ ኩሉ ፋርሕና ላምበራ ፈተና ማርያም ናይ Nessie Kausi, Quasi, Pagaso, Bohio, Omataka, Xavier, Messiah, obviously just the king. I did not say enough. No, Todi, Jesus Christus, Metana, and the head of Nomina, Amen. ወጎይታ ምሕረትካ ለለና እጥፋት ውረድ ብሃንገጽካ ኣድማድና ስናይኩን ዛሬናና ምሕረትካ ይንጽእ ዘሐጉሰና ሕያውነትካ ይገለጽ ወጎይታ ካብ ኩሉ ኩንኳ ኩሉ ሰተትና ሓልወና ከምቲ ተዘረብካዮ ድማ ተቐበለና ኣመንጎናን ኣመንጎኻን ሰላም ግበር ተጋገየና ካብ መሰት ትፈልስኻ ኣብቲ ቁጥር ዘይብሉ ቦታኻ ንሰግደልካ ኣለና ናባኻ ብዘቕናለ ግዜ ሰምዓና ድኻምና ትፅውርን ሓጢኣትና ትዕገስ ንስኻ ኢኻ ከመ እግዚኣብሔር ኣምላኽና ንስኻ መሓሪ ኢኻ እስመ መሃሪ ውእቱ እግዚአብሔር አምላከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ ድማ በምድር ይኩን የዕለት ምግብና ሀበነ ሀበነ ንሕና ዝበደሉና በደሎም ከም ዝሓደግና በደልናን አብሳና ንገድለን ክፉ አድኅነና እምበር ኣብ ፈተና አይተትወና መንግሥትን ኃይልን ክብርን ለዘለዓለም ናትካ ኢኑ አሜን። ኦ እግዝእትየ ማርያም ክዳይ ቅዱስ ገብርኤል ሰላምታ ሰላም ለከ በዕሊና ድንግል ኢኺ በሥጋሁን ድንግል ኢኺ አደ እግዚአብሔር ጽባኦት ወይታ ሰራዊት ሰላም ለከ ኣለኹ ስብሐት ተከርስሆም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳቅ ኦ ፍስሕቲ ደስ ይበልኪ ኃጢአትና ሓድግ ኢየሱስ ክርስቶስ ጊዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንቅሰብ ክትካነኸንን ከተዓቤንካ ኢኻ ሕርያትካ ሰናያት ምስኻኸ እሞ ንዓይን ባሪኻ ኩሉ ሰዓብ ሰናያትካ ሃበኒ ንህዝብኻ ምድሓንቲ ምስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መናሎ ሕጂ ድማ ከም ዝፈርሃረ በለልና ከም ቤት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓን ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አሜን። ትነብር አምላክና በመላእክት ትምስገን ትወደስና ቅዱስ ማደርካ ዝኾነ ዳራሽ ቅንዓቱ ዘዓደልካና ንስኻ ኢኻ ምስጋና ቅድስና ናሰብና ሸርክ ምስጋና ክንፍልካ ንስኻ ናይ ኩልና መሕፀንታን ልማኖን ተቐበል ሰማምስካ ነሰጉል ሰናይ ጭና መዓዛ በእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ ማንቀፍን ሓሉ ነገርና ካብ ምንድልሃስ ንዕንትና ድማ ካብ ንብዓት ነፍስናን ካብ ናይ ሓጢኣት ሞት ኣድሕን ብጸሎት ኩሎም ቶም ካብ ፍጥረት ዓለም ዘስመረኻ ምስቶም ብዛዕባእኻ ዝድሓኑ ሓውሰና ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም
በእንተ ስላሴከ በእንተ ስላሴከ በእንተ ስላሴከ በእንተ ላዌከ በእንተ ርደትከ በእንተ ትስብእትከ በእንተ ልደትከ በእንተ ማኅፀነ ዘጾረከ በእንተ ዳዊሃ ለገሰሳከ በእንተ አርባዕቲሃ ለአቀፋከ በእንተ አርባዕቲሃ ለአጽናከ በእንተ ከናፍሪሃ ለሳማከ በእንተ ልባና ዘአዘለከ በእንተ አንጋቢሃ ለአንሶሶ ምስሌከ በእንተ ግዝረትከ በእንተ ጥምቀትከ በእንተ ጾመከ በእንተ ሕማምከ በእንተ ተፍትወትከ በእንተ ስብሐትከ በእንተ ኪዳንከ በእንተ ንስፈትከ በእንተ ጣዕትከ በእንተ ቀመርተከ በእንተ ስረትከ በእንተ ሞትከ በእንተ ልደትከ በእንተ ውእዘተ ደብርከ በእንተ ግዝረትከ በእንተ ዝክርከ በእንተ ልካያን በልከ በእንተ ሐዘና በልከ በእንተ ገዓና በልከ በእንተ ትንሣኤከ በእንተ ዕረፍትከ በእንተ ሥጋከ ወደምከ
እግዚኦ ተሳለን እግዚኦ ተሳለን ተሳለን እግዚኦ ማገነ እግዚኦ ተሳለን ማረነ እግዚኦ ማገነ እግዚኦ ተሳለን እግዚኦ ማረነ እግዚኦ ማገነ እግዚኦ ተሳለን ሰማነ አምላክነ ሌሎ ሰማይ በዚያነ ክርስቶስ አምላክነ ሌሎ ቅዱስ ግን በዚያነ
በእንቲአነ አምላክነ ወመድኃኒነ ዘተአዘዝከ ከመ ገብር በእንቲአነ ስምዐነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተጠመቀ በእንቲአነ አምላክነ ወመድኃኒነ ክርስቶስ ዛሬከ ሐዋርያተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአንተብሰብረ ውስተ ዓለም በእንቲአነ አምላክነ ወመድኃኒነ ክርስቶስ ዘማርከ ቃለ ወንጌል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአተረፈ በእንቲአነ አምላክነ ወመድኃኒነ ክርስቶስ ዘአዞከ አይሁድ በእንቲአነ ስምዐነ አምላክነ ወመድኃኒነ ክርስቶስ በእንቲአነ አምላክነ ወመድኃኒነ ክርስቶስ ዘሰሃቦከ ከመ ትግር በእንቲአነ ስምዐነ አምላክነ ወመድኃኒነ ክርስቶስ ከመ ትግር በእንቲአነ አምላክነ ወመድኃኒነ ክርስቶስ ዘአቅረቡከ ውስተ አውድ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጸጉርከ ለማየትከ በእንቲአነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስምዐነ
أملاكنا ومدانينا تلبسوك كلم يدعزلين بانديان سبحان أملاكنا ومدانينا كريستوس أملاكنا ومداني عزك يسألوك أبلي لسوك الانتهاء سبحان أملاكنا ومدانينا كريستوس عزروك مثل الانتهاء سبحان أملاكنا ومدانينا كريستوس زكناوك إليك وإليك وانتهار سبحان أملاكنا ومدانينا كريستوس زكناوك إليك سلام كمرادنا سيوك بمسك موت بديان سبحان أملاكنا ومدانينا أملاكنا ومدانينا Maya Bandiana Samale Amrakana Ramadalina Christos Zaruka Maskalina
ኢየሱስ ክርስቶስ ንስል ወንሐስስ አንሰውቆን ወድስ ቤተ አምሪ ሃብዛ ለመሰባብ ንጉስ ለትነብሩ ተንሱ ወለታረሙ ማዓብሱ ምሃ በቃለ ጸውኡ ጸልዩ ቅድመ ሰላም ለቅድስት ድንግል መራተ አብ ወእመ በግዕ
Jesus Christos tesalana berakili tosem wa manfasan serana bersama
إتطفأنا تذكرك ستكون
ድንግልናት ያክሌቲ ዛቲ እቲ ትንቢቶም ለነቢያት መገሰስበቶም ለሐዋርያት እማሙ ለሰማዕት ወህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት ወበቀላያት ለዓለም ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ንጉሠ መስቀል ወሀብተ ረድኤቱ ለእግዚእነ አምላክነ ወለወልደ ኢየሱስ ክርስቶስ ወትሮ ያህሉ ማእከልነ ወማእከለ ኩልክሙ ሕዝበ ክርስቲያን
ክርስቶስ ማህደነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ
መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ማርያም ረተወልቲ ሲያወፀነ ማርያም ማርያም ለለ ሰዓቱ ተግባረ ኣብ
ተባርያም ዘሎ ምሕረት ኣውደልካ እዚ ዘመን ኣምላኽና ከምቲ ንሕና እንደልዮ ዘይኮነስ ከምቲ ንስኻ ደልየና ኮይና ክንጥቀመሉ ንስኻ ገዘና ተሓሳስባና ንልወጠሉ ምስጥና ብንስሓ ዝሕደሰሉ መገድና ዝመንዓሉ መወዳእታና ዝፅብቐሉ መንፈስ ዓቢና ድማ ናብ ሰማይ ንጥምተሉ ግበረልና ቅዱስ እግዚአብሔር ኣምላኽና ብርሃነ መስቀልካ ድማ ብርሃነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማበልና ንሕና ንዝበደልና በደለኩም ተዓደግናሎ በደልና ናርሳና እንደገድና ካብ ክፉት ኩነና እምበረ ፈተና ይተልፉን መንግሥትን ኃይልን ክብርን ዘለዓለም ናትካ ማዕበል ሮዝቴ ናይ ቅዱስ ገብርኤል መልአክ ሰላምታ ሰላም ለክሎ መሕድና ቀደገለገ ብስጋ ወድቅ ወደ እግዚአብሔር ጸባኦት ተሳብ ሰላም ለክሎ ምስይ ካብ አንስቲ ብትሄዱ ፍረተንጽሁም ብርሁን ቆሙል ተሰባ እግዚአብሔር ንሳብሔር ቆስት ደስ ኃጢአት ማሰሪየና ነፈቱ ኢየሱስ ክርስቶስ መጣና ሕረት እግዚአብሔር ምሳኺው ረኸርሶውን ብሩኺው ኃጢአትና ከሓንገልና ቅዱስ ንአብ ወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓን ዘለዓለም አሜን። እግዚኦ ንንፃና ባርያት ቃል ነዘን ስርዓት ከም ትሪኦ ዘሎም ቅሩብ ዝሓት ነቢያትን ጻድቃን እንደለይ ግና ካይረአዩ ነዘን ስርዓት ክንሰምዖ ዘሎም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘለዋ ዓንትኩም ትሰምዓ ዘለዋ እዛም ከምፃት ገንዘብካምና ኣናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና። ኣዋም እግዚኣብሔርን እተን ዝተኸልካየን ፀጥታት ሊባኖስን ፀገባ ኣዕዋፍ ኣብኡ እንደአን ይሰርሓ ፅሕድታት ንራዛ ማሕደሪኡ እየን
ሉቃስ ቃለ ወልደ ከም ቃል ካንብርና ብርሃነ መስቀል ካልማ ብርሃነ ሰላም አብጽሐና ጸለናየ ጸሎት ተማለናየ መልዳ ዳዓጠናየ ወጣን ድማ ቅድሚኻ ቅቡል ግበረልና ካብና አረጋው ጻድቅ በረከት ረድኤት ክፈለና ኣብ ሰማያት ትነብር አባና ስምከ ይቀደስ መንግሥትከ ትምጻእ ፈቃድከ ከምቲ በሰማይ ከመ በምድር ይኩን ሃይለነ ለመና ንሕና ዝበልዖ በረዶ ከም ዝሃብናሎ በረዶና ከም ዝሃብና ከመኮንና እምበር ኣብ ፈተና አይተትወና መንግሥትን ኃይልን ክብርን ንዛሬው ናትከ አሜን። ኦ እግዝእትነ ማርያም በናይ ቅዱስ ገብርኤል መልአክ ሰላምታ ሰላም እልክልሁ በድናግል እንግሊዝ ስጋው ልምልክ ሰሜት ሞት ቤተሰራዊ ሰላም እልክልሁ ንስሒ ከማም ስብርትሒ ለክስሆም ወርሂዩ ኦ መልሰ ጸጋ እግዚአብሔር ምሳሂው ኦ ብስቲ ደስ ይበልኪ ሃሌና ሰሪና ናፍቶ ኢየሱስ ክርስቶስ መታና ወረውና አሜን። ነዋ ወንጌለ መንግሥት መንግሥተ ወጽድቆ ዘአውፌነ አውፌከከ ሆየ ዲያቆን ኣብ ልጆች ርእሰ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገር ቃል ባርኽ ንኽብረ መንግሥትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 21 ካብ ቁጥሪ 29 ክሳብ ፍጻሜ ሓደ ብስላ ድማ ነበሮም ኣብ ኦም በለስን ኣብ ኩሎምን ረአዩ ምትጣዕኡ ክትርእዩ ከለኹም ክረምቲ ምቕራቡ ባዕልኻትኩም ትፈልጡ ኢኹም። ከምኡ ድማ ንስኻትኩም እዚ ኮይኑ ክትርእዩ ከለኹም መንግሥቲ ኣምላኽ ምቕራቡ ፍለጡ። እዚ ኩሉ ክሳዕ ዝኸውን እዚ ወለዶ እዚ ከምዘይሓልፍ ብሓቂ ብለኩም ኣለኹ። ሰማይ ምድርን ክሓልፍ እዩ ቃለይ ግን ኣይክሓልፍን እዩ። ግና ኸታ መዓልቲ እቲኣ ኣብ ኩሉ ዝባን ምድርን ዝነብሩ ዘበሉ ከም መፈንጠራ ክትበጽሖም እያ እሞ ስስዐን ስኽራንን ሓልዮት ሓዳርን ንልብኹም ከይኸብድ እታ መዓልቲ እቲኣ ብድንገት ከይትመጽአኩምሲ ንነፍስኩም ተጠንቀቑ። ስለዚ ካብ ዝመጽእ ኩሉ ነገር ንምምላቑን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሰዓት እናጸለኹም ንቕሑ። መዓልተ መዓልቲ ኣብ ቤተ መቕደስ ይምህር ለይተ ለይቲ ከዓ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ። ብዘሎት ህዝቢ ድማ ኣብ ቤተ መቕደስ ንዑ ክሰምዑ ናብኡ የንግህ ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀሊል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘንግ መስዋዕት ዘሰርክ ዘንገረን ሙጅና አምላክ እንዳለ ኢየሱስ ክርስቶስ ምሕረት ትንሣኤው ሙታን ቅድመ ዕርገቱ ሰማይ ሳይሉ ምሕረቱ ያህል ምስለ ኩልነ ህዝበ ክርስቲያን ወምስለ ነፍሳት አገርቲከ ወአልማቲከ ለዓለመ ዓለም ቅዱስ
ጸልማት ሕነና ረካብናት ከእምሮ ዝበደልካና ንስኻ ኣነት እንትባት ወፌና ይትሰመስ በረዶኻ ድሓንካዮ ብዘይጠብቅ ሓደስካዮ ትእዛዝካ ድማ ዝተታጠፈ ነቲ ተፈለለኻዮ መጦዶኻ ተበጀኻዮ ወጎይታ ምእንቲ ዝንሕና ባረትካ ነመስግነካ ባቆደትን ማሌትን ኩሉ ሰዓት መስግኑ ኾነ ክብር ምስጋና ይቅድም ሳኸብ ንብረ ናትካ ባዕልን ናትካ ምኽርን ናትካ ጥበብን ናትካ ንፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ድው ዝኾነ እወእቲ ባህሪ ሰብ ንምድሓን ስጋ ተገልፀ ቃልካ ባርጣት እያ ተሓራ ዘውፅአና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዛ ጎይታ ንሕና በረትካን ቅድሰካ ነፍሲ ትሖታ ዝርእን ጭኖም መንፈሸን ዘይበለ ነቶም ተሰዱ ዝቕበሎም ዝረድኦም ነቶም ኣብ ረግረግ ሓጢኣት ተዋሒቶም ምሳኻ ይመልኽን ጥሙያ ዘኻድን ክፍኣት ዝብቀለሎም ዓቅም መንጻርካን ዝምስክረሎም ንንጹሓን ማሕደርዮም ብጽድቂ ንዝስውዑ ወሰማዒ ንመበለት ከዳን ዘኽተማዛል ነታ ኣምራት ጋን እምነትን ጉዕ መንፈስን መጸጋን ኃይልን ክትኮን ትኽእል ቤተ ክርስቲያን ቁን መራዝብ ወጎይታ ከየረብና ቅዱሳን ናውደስና ብወምሳል መንግሥትኻ ብልባትና ንፈልጥ ኣለና ብኣኻ ምፍቅሮ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካን ዘለዓለም ዓለም በእንቲ ተፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ለዓለመ አሜን። መላእክተ ሰማይ በኪዳነ ቃሉ ስልስባካል በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረብ አለ አምላክ ረበለልና ሰዓት መዓት ዝባረካልና ቅዱስ እግዚአብሔር አምላክ ነው። ሰዓዛ ምሸት እዚኣ ድማ ባረካልና እዚብካና ዘለካ ሓዱሽ ዘመን አምላክ ነው። ንሕና ንልወጠሉ ንሕና ንሕደሰሉ መገድና ዝቐንዓሉ ግበረልና አምላክና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ስኻ ርድኣና ቅዱስ እግዚአብሔር አምላክና ንዓለም ሰላም እዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቖም ዘለዉ ርህወሎም ጠምዮም ፀምዮም ዘለዉ ንስዓልና
ስጋብ ነፍሲ ተኣስር ተሓልና ፋሕ ዝበሎ ኣክበልና ኣብ ፀበባን ዘሎ ድማ መሰረ ፍጠረሎም ዝወፈሩ ድሓን የጥወልና ዝገሹ ድሓን መለሰልና ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከው ናይተሃበና ብርሃነ መስቀልካ ድማ ብድሓነ ሰላም ኣብፅሓና ናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ንሃበና ንሕና ንዝበደልና ኢናኹም ከም ዝሓልፍና በደልናን ኣመፃና ደለና ካብ ክፉእ ኣድነና ፈተና ኣይተትወና መንግስትን ሓይልን ክብርን ማዕበልነትካ ይኩን ዝልትየ ማርያም ናይ ቅዱስ ገብርኤል ሰላም ለክለኹ ሕሊና ከድንግል ስጋውን ድንግል ኣደ እግዚኣብሔር ፀዋወት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርትዒ ፍረ ከርስኹም በሩኽ ወምልዕተ ጸጋ እግዚኣብሔር ምሳኺ ወፍስቲ ደስ ይበልኪ ኃጢአትና ሰሪና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ክብርን ምስጋናን ንዑ ይኹን። እቶም ከም ወትሩ ኩሉ ጊዜ ብመራኸቢ ብዙሃን ኣብ ኣገልግሎት ሓብሩና ነዚ ናይ ሰርኪ ጸሎተ ምህልላ ድማ ሕጂ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ትፍጽሙን ምሉእን ዝኾነ ሰላም እግዚኣብሔር ኣምላኽና ንዓኻትኩም ይኹን። ኣምላኽና ከይተገባአና ብዓይቲ ምሕረቱ ጠሚቱ ከም ምሕረት እምበር ከም በደልና ከይከደና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ ብእንደልዮ ዝጎደለና ሃበና ክንብሎ ብዝኣበስናዮ ድማ ኣምላኽና መሓሪ ኢኻ እሞ መሓረና ክንብሎ ንጸሎት ንምህልላ ክንነቅሕ ስለ ዝገበረና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ ቅድሚ እግዚኣብሔር ኣምላኽና ቅቡል ኮይኑ ሕቶና ዝምልስ መዓዝ ዘቁርር ምሕረት ዘውርድ ድማ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 21 ካብ ቁፅሪ 29 ክሳብ ፍጻሜ ኣንቢብና ነርና። ደጊመ ከንብበ ሓደ ምስላ ድማ ነገሮም ኣብ ኦም በለስን ኣብ ኩሉ ኦምን ረአዩ። ምጥጣዑ ክትርእዩ ከለኹም ክረምቲ ምቕራቡ ባዕልኻትኩም ትፈልጡ ኢኹም። ከምኡ ድማ ንስኻትኩም እዚ ኮይኑ ክትርእዩ ከለኹም መንግስቲ ኣምላኽ ምቕራቡ ፍለጡ። እዚ ኩሉ ክሳዕ ዝኸውን እዚ ወለዶ እዚ ከም ዘይሓልፍ ብሓቂ ብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ። ግና ኸታ መዓልቲ እቲኣ ኣብ ኩሉ ዝባን ምድርን ዝነብሩ ዘበሉ
كما فنطراخ بصحم إيامو سسعن سغرانن حاليت حدارن نلبهم كي يخبد إتا معالتتيا بدنقات كي تمسعكم سي ننفسهم تتنققوا سلازي خاب زمس كل نجر نمملاقن أبقن مودسب دون مبالن حيل ما أنتو ترغبوس كل ساعة الناس اللهم نقحو معالتي أبيت مقدسي مهر ليت أب دبر زيتي زبها الكرن ديبو يحضر نبره سلوت حزب دما أبيت مقدس نعوق سمع نابو ينجه نبره كبريتن نبياتن حنت قال كابت ودقسي سماين مدرن كحلف قلل بلا كرسن دك أمزامرتو نأمن قال قدوس وانجيل نتن زلوانا قرب دقايق እግዚአብሔር አምላኽና ከም ዝፈቀደልና ካብዛ ዘንበብና ያ ምዕራፍ ቁጥር 36 መበገስ ገርና ክንምሃሪና እሞ አምላኽና ኣብዛ ሰዓት እዚኣ ድማ ነቶም ኣብዚ ዘለናኹን ነቶም ኣብ ተፈላለየ ኣብ ርሑቕን ኣብ ቀረባን ኮይንና እንሰምዕ ዘሎና ድማ ኣነ ዘይኮንኩ እሱ ክዛረበና أباي حدير دما نقولنا ككم تزدينا اتهي وزغنا قالوا كم جبنا كل خاتكم أبصلتكم ذكرني لأن سمعوا قالوا دما نقولنا أملاخنا سمعنا ما أنت نفري سمعنا ما أنت نجبر نقولنا نايمن فاس مساحتي أذاننا يخفتلنا قطر 36 سلازي كابزمت كل نجر نمملاقن أب قدمي ودسب دما دوم نمبالن حيل ما أنت خطرق بسي كل ساعة الناس اللهم نقحو كابتي قطر 19 كجمر كلا بتزنبروا بتنساتهم زفلتوا بتنساتهم زردوا وغيرو بمثلا قصر بلسن كل أمن متطعو معن بابو كتري خلهم كرمتي مقرابو بعلخاتكم تفلتوا إيهم كم أدما إذا خطروا يخلهم دما من قص أملاخ مقرابو فلاتو إذا كله كسعز خون دما إذا ولد ذي كم زي حلف بحقي إبلكم الله سماين مدرن كحلفيو قال يجنا أي كحلفن إيو إذا زبلكم ذلهم إذا كل ولد ذي كان زي حلف اتكخون ذلو ما كان زخون سماين مترن كحلفيو إذا زبلا ذلخوك علينا أي حلفن إيو مسولم جناخه إتا معتتيا كل زبان مدر يهودا نزنا برزبل كلهم تاكت كونميا كم فانت أراخت بس حميا إذا خطري خلهم إذا السمع خلهم كم فانت أراخت كون كلا دما سسعي سخران حالية حدار نلبهم كي يخبت منياتو اتما فانت اراخ متصخلسي ابكن سسعي سخران حالية حدار بلبهم تحسبوا ويدمان لبهم إذا نقرات زي أبكن دي تخبودو لسي إتا معالتي بدنقات كي تمسأكم ننفسكم تتنققوا كالا إن حسبكم كالا إن دلهم كالا إن حلهم
نتحاساسباكم دما نلبكم دما كالئ ملئوان كالئ تقاصاصيروان كلسي بدنجات اتا معتتيا كيتمصكم ننفسكم تطنققوا حنبتار اسناخناتو سلازي كابز زمص كل ነገር نمملاق ኣብ ቅድሚ ወዲ ሰብ ኣብ ቅድሚ እቲ ጎይታ ኩሉ ንሱ ምስ ዓፀወ ሓደ እኳ ዝኸፍት ዘይብሉ ኣብ መንበር ፍርዲ ድማ ተቐሚጡ ዝፈርድ ወዲ ሰብ ደው ንምባል ሓይሊ ምእንቲ ክትረኽቡሲ ኩሉ ሰዓት እንታይ ኩኑ እናጸለኹም ንቕሑ ኣቦታት ኣዴታት ኣሕዋት ኣሓት ካብቲ ዝመጽእ ነገር መምለቒ ኣብ ቅድሚ ወዲ ሰብ ድማ ደው ንምባል ሓይሊ ንረኽበሉ ካልእ ነገር የብልናን ስልጣን ተኾነ ክሰዓር እዩ ሃብቲ ተኾነ ክበርስ እዩ መልክዕ ቁንጅና ተኾነ ክድምሰስ እዩ ጉብዝና ተኾነ ክደክም እዩ ጥበብ ተኾነ እውን መወዳእታ ኣለዎ በዚ ኩሉ ነገር ንብሎ ዘለና ንምምላቕ ካብ መፈንጠራ ካብቲ ዝመጽእ ነገር ንምምላቕ ኣብ ቅድሚ ወዲ ሰብ ደው ምምባል ሓይሊ ክኾነና ኣይክእልን እዩ ኣብ ቅድሚ ወዲ ሰብ ኣብ ቅድሚ ትፈራዲ ካብ ኩሉ መሊእኩም ደው ክትብሉ ሓይሊ ምእንቲ ክትረኽቡሲ እንታይ ግበሩ ኩሉ ሳዕ ንቕሑን እናጸለኹም ንቕሑ ኩሉ ሳዕ ኣቦታት ኣዴታት ኣሕዋት ኣሓት ውርድ ኢሉ ኣብቲ ቁፅሪ 37 እንታይ ዝብለና መዓልቲ መዓልቲ ኣብ ቤተ መቕደስ ምህር ነበረ ለይተ ለይቲ ግና ኣብ ደብረ ዘይት ዝበሃል ከረን ደይቡ ይሓድር ነበረ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መዓልትና መሃረ ሕሙማት ተለውና ፈወሰ ጥሙያት ተለውና ነስዐ ዕውራት ተለው ዕንተም እናብርሀ ሓንካሳት ተለውን ከም ዝጎዩ እናገበረ ለምጻማት እንተለውን እናንጽሐ ኣብ ቤተ መቕደስ መዓልቲ መዓልቲ ክምህር ይውዕል ነበረ ለይተ ለይቲ ግና ኣብ ደብረ ዘይት ዝበሃል ከረን ደይቡ ንበይኑ ይሓድር ነበረ ኢልና እቶም ዝሕዝዎ በእም ረኺቦሞ ኣብ ደብረ ዘይት ምክንያቱ ጎይታ ኩሉ ግዜ ደብረ ዘይት እንታይ ኣነራ ንዑ ልምቲ ቦታ ኣነራ እንታይ ዝገብረላ ዝጽልየላ ንብሕቱ በይኑ ኮይኑ ደይቡ ኣብኣ ድማ ለይተ ለይቲ ይሓድር ነበረ ኩሉ ሳዕ እንታይ ግበሩ እናጸለኹም ንቕሑ ምክንያቱ ኣምላኽና ኣብ ደብረ ዘይት ዝበሃል ከረን ደይቡ ኩሉ ግዜ እዩ ንጸሎት ነቂሑ ዝሓድር ነይሩ ንሕና ድማ እንታይ ኢና ንበሃል ዘለና ካብቲ ዝመጽእ ምክንያቱ ነቲ ዝመጽእ ክንከላኸሎ ይንኽእልና ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ኢሉ እዩ ኣምላኽ ተዛረቦ ግዲ እንታይ ክኸውን እዩ ክፍጸም እዩ ክኸውን እዩ ግን በቲ ዝኸውን በቲ ዝመጽእ ከይንወድቕ ግን እንታይ ክንገብር ብጸሎት ክንነቅሕ ኣብ ቅድሚኡ ደው ንምባል ሓይሊ ክንረክብ
ካብቲ ኩሉ ዘምልቆና ሓይሊ ምእንቲ ክንረክብ ኩሉ ሳዕ እናሃፀለና ክነቅሕ እዩ ጎይታ ባዕሉ ዝዛረበና ዘሎ እግዚአብሔር ብምሕረቱ ይጠምተና ካብ ጸሊና ንድቅስ ቴሌፎን ሰዓት 2 ሰዓት ተዛሪብና ምስ ደኸመና ስኢልና ንድቅስ ሓደ ግዜ ስወረ እታ ቴሌፎን ኦን ኮይና ደቂስና እቲ ዝዛረበና ዘሎ ብርሑቕ ኮይኑ ድማ ሃለው ብል ንሕርና ክትኮይና ምሕርናኽና ምስ ሰምዐ ግን ኦይ ጠሊምኒ ኢሉ እንታይ ገብራ ይዓፅዋ ወይ ድማ መልሲ ምስኣነ ማዕርኽ ንዚ እዩ ንጸሎት ግን ኩልና እንታይ ኢና ሓካያት ኢና ካባይ ጀሚርካ ግን ኩሉ ሳዕ ይብል ኣሎ ካልእ መሳርሒ የብልናን ካልእ መምልቕ የብልናን ካልእ ሓይሊ የብልናን ሓይልና ጸሎት እዩ ሓይልና ነቂሕኻ ኩሉ ሳዕ ናብቲ ሰማያዊ ኣምላኽ ምስኡ ምዝራብ እዩ ሃዋርያ ዮሃንስ ኣብ ቀዳማይ መልእኽቱ ምዕራፍ 2 ቁጥር 28 እንታይ ዝብለና ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣት እውን ኣብ ቅድሚኡ ከይንሓፍርሲ እንታይ ግበሩ ኢሉ ብኡ ንበሩ ኢሉ ምስ ኣምላኽ ምንባርና ብምንታይ ኢና ንፈልጥ ምስኡ ክንዛረብ ኣለና ብጸሎት ንሱ ክዛረበና ከሎ ቃሉ ድማ እንታይ ክንገብሮ ንሕና ድማ ክንሰምዖ ንሱ ክግለጽ ከሎ ሰብ ክመጽእ ኢሉ ክጠልም ክእል እዩ ተጸጊሙ እውን ክተርፍ ክእል እዩ ክንከይድ ኢና ክንመጽእ ኢልና ኢልና ንሕና እውን ክንጠልም ተጸጊምና እውን ክንተርፍ ንኽእል ኢና ኣምላኽና ግና ክግለጽ እዩ ኣብቲ ንሱ ዝመደቦ በቲ ንሱ ዝሓሰቦ በቲ ንሱ ዝፈቐዶ ክግለጽ ኢና ይግድን ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ክመጽእ ከሎ ድማ ኣብ ቅድሚኡ ምእንቲ ከይንሓፍር ኣብ ቅድሚ ሰብ ተሓፈርካ ኣምላኽ የቕንዓካ ኣብ ቅድሚ ኣምላኽ እንድሕር ሓፊርካ ግን እንታይ ክትከውን ትኽእል እሞ ኣብ ቅድሚኡ ብምጽኣቱ ኣብ ቅድሚኡ ከይንሓፍርሲ እንታይ ንኾን ብኡኡ ንንበር ኣምላኽ ምሳና ንሕና ድማ ምስ ኣምላኽ ከም ዘሎና ንሕና ኣብ ጸሎት ክንዛረቦ ቃሉ ክንገረና ከሎ ድማ እሱ ዛረበና ከም ዘሎ ፈሊጥና ንነብር እንተኾይንና ብጸሎት ነቃሕ እንተኾይንና ኩሉ ግዜ ኣይክንሓፍርን ኢና ኣብቲ ምጽኣቱ ኣብቲ ምግላጹ ድማ ትብዓት ክንረክብ ኢና ኣቦታት ኣዴታት ኣሕዋት ሓት እዚ ግን መዓስ ኢና ንገብሮ ሕጂ ምክንያቱ ጽባሕ ናተይ ናትኩም ኣይኮነትን ሐዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 5 ቁጥሪ 8-9 ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝማ አንበሳ ኮይኑ ይዘውር ኣሎ እሞ ተጠንቀቁ ንቑሑ እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም እንታይ ግበርዎ ተቃወምዎ ንዲያብሎስ እንቃወሞ ብእምነት ጸኒዕና እውን ሓይሊ ረኺብና ደው ንብል ሓይልና እንታይ እዩ ጸሎት እዩ ካልእ ንዲያብሎስ መቃወም የብልናን እዚ ከምዚ ዓልየት እሲ ብዘይ ምንታይ ብዘይ ጾምን ጸሎትን ኣይወፅእን እዩ ኢሉ መጻርርትና ጡረተኛ ዝወፅእ ኣይኮነን መጻርርትና ትህስ ዝብል ኣይኮነን መጻርርትና ድማ ድኹም ኣይኮነን እንድሕር ብጸሎት ነቂሕና ግና እሱ ደክም
نحنا دماتاي نخون حيلي نركب أما اتي مصاررتنا كساب كندي كفؤ مخانو أمبسادرهم ديو أيكونن كاب كلهم انسسا قدام انتاي زبرتع نقص أميو أما كم زقواز ما أمبسا خوينو زوحت أداليو يزور الله تتنققوا نقحوا نتوم قدميخوم زنبرو إذا حاسار مكرازي نتوم بعلم ذلو أحواتكم يبصحونكم ذلنا فلتكم بإمنات صنيعهم تقاوموا أبوتات أديتات أحوات أحد لومي بإمنات صنيعنا بصعلوت نقحنا ناتي خمس قوازمان بسا خوينو زوحت أداليو كفئنا انبر صبقنا زيدلي متنا انبر هيوتنا زيدلي حسمنا انبر طعمنا زيدلي ديابولوس كنقاومو انت دا خوينو تتنققنا خنقح بأمنات كنصنع كل سعد ما الناس اللنا كنقحيو إذ قال زي هواريا بيترسون زنقرنا زلو أبوتات أديتات أحوات أحد لومي نن نفسنا خنمهر إذ قال زنعيو كنبلنا مسئنا هواريا يهوداون تام علاف حانتيا قطر عسران سلسن عسران 4 تايزبل ناتخاود كالزبلة كحلوكم بحاقوسون بزي نوري أبقد مخبرو كوقمكم ذكالو ناتبق يسوس كريستوس قويتانا بينو مرحانينا زخونة أملاخ قد مخل زمانات حجن نخلو زل عالمن كبري قرما حيلي سلطان يغنو آمين سلقالو أملاخنا مسقانا يبصحيو نتخاود كالزبلة كحلوكم أبوتات أديتات أحوات حات عالم بزح موضوع اللوه بزح ما فانت أرى اللوه سسعة ما فانت أرأيو سخران ما فانت أرأيو حالة حدار ما فانت أرأيو زتفعل عليه نجار ودكات زمتس كاب عملاخ زفلي نلعل قصنا خين تأمت سماويان زل علماويان كلنا نبت سماوي أملاخنا خين نكعرر مدراو نجار ترحخم ندلي نعم مدر دنينا ترحخم نتأمت زقبرنا ديابولوس كابزي نتخاود كالزبلك حلوكم بحاقوسون بزي نوري أقرميو كوقمكم زكالو جمريا خاود كتحلونا بحزن زي كون دما بحاقوس بزي نور بزي نقفا أقدم كبرو دو زبلنا كومنا زكالو من ينتدعلنا قويتانان أملاخنان مدحنينان إيسوس كريستوس أيو نسلما قدم زمانات نيرو حج الله نزال عالم دما زنبريمو كبرن قرمان حيلن سلطان دما ناتيو أبوتات أديتات أحوات أحد بصلوت كنزارب كلنا مزخل زلوا أملاخنا نزارب مستخبر زلوا قرما زلوا حيل زلوا زي شموا بسلطانو زنبر ناتو إينا نخون
أما مزي زمثل أملاخ دما نحن أنت خنقبر قبانا كل ساعة بصلوت كناك عب قدميو دوم نمبال حين خنركب مسو خنزارب قبانا أوريا باولوسون نفسه إفسون ملأختو معرف شو ديشتي قصر 10 تايلو سلازي بتا أكيد معلتي مقوام أنت خدكلو كل مساء سلتكم وين داو كتبلوسي بزلو أطوار أملاخ العلو دقيم حقوقهم بحق تعطيكم درع صدقوا وين تخدينكم قوموا سلازي بتا أكيد معلتي نأكيد معلتي إنك عوما إذا أكيد معلتي رما كي تودقنا تقاومنا حيل نرخب الله ويدما تقاومنا النخلا بمنتايو إذا كل مسألتكم دو كتب لسي بزلو أطوار أملاخ العلو أبوتات أديتات أحوات أحد علمنا ببناتهم أطوار اللوا نتاقوا اللوا دمت زي سمع اللوا بزي سب كيدا دوق عنا فارت اللوا نزخلو زسنف نزخلو زسعرقن مساي مساهم مس كريستيانات أطوار أملاخ اللونا أسدما انت دعيلنا صلاة صوم قال أملاخ نزل علو حقوقهم دما بحق تعطيكم درع صدق وين تخدينكم قوم معس حجي حقوقها قد قبل كان دحر تعطيك كتلعلك لها دقيفان لك دين انت بالكون زسمعك نجر يلن سلام انتاي تعطيك كاس لزلخا لومي عتقي عتقهم أصواركم دما كل انتاي كون قال أملاخ كل ساعة بصلوت كنقح كل ساعة مس أملاك نزارب كل ساعة ما نسوز بلنا دما كنسمع أمو زيابير أمرنا يخفتلنا تنسمعون مهارو ببقزي إذن قرنا موقسينا زي كونس أبقن مع أملاخنا ما موقسينا يكبرلنا نبي إساياسون أبتملس إساياس معراف أسران حمشان كثرة الشعاة تنتايلو بتا معالتتيا إنه أملاخنا إزي تتصبنايو كادحنا الناخايو تتصبنايو እግዚአብሔር بمدحانو نتحقوس باون يبلنا كبهال ايو سلا قالوا أملاخنا مسكانا يبصحيو بتا معالتتيا إنه أملاخنا تتصبنايو نأملاك نصبيو قاشا غتصبه بزح نقر تساسيخا نأملاك نصبيو قنان تاينا أبقالونا نبرنا سمنا صوعنا بصلت لما إنا نقحنا زتعززنا يدما إنا فصمنا تصبينا يو كدحنا النخايو تصبنا يو እግዚአብሔር دما بتمدحانو سنتاي بلنا نتحقوس باهون يبلنا مدحان أملاخنا حقوس اللو بهت اللو دست اللو سلام اللو هدعت اللو قسانت اللو زخلوخ زلو أملاخ حقنا مصابنا يقن أمتين نبر أبشغلوت أبهوكت أب حزن
ጭንቂ ኣብ ፍርሒ ንነብር ሕጂ እውን ናብቲ ኩሉ ሳዕ እናጸለኹም ንቑሑ ዝብለና ዘሎ ኣምላኽና ኣምላኽ ሓጎስ ተጸቢናዮ ዘድሕነና ምድሓኑ ድማኒ ንሓጎስናን ንባህታናን ዝኸውን ምስኡ ክንዛረብ ግባአና እዚ ኣምላኽና ካባና ዝደሊ መዕፀዊ መልእኽትና ወንጌል ማቴዎስ ምዕራፍ 25 ካብ ቁጥሪ 10 ክሳብ 13 ዘሎ ክዕድጋ ምስከዳ እቲ መርዓዊ መፀ እተን ተዳልየን ዝፀንሓ ምስኡና መርዓተዋ ማዕጾ ድማ ተዓጽወ ድሓር እተን ማዕጾ ድማ ተዓጽወ ድሓር እተን ዝተረፋ ደናግል መፅየን ጎይታይ ክፈተልና ኾታ በላ ንሱ ግና መሊሱ ብሓቂ ብለከን ኣለኹ ኣይፈልጠክንን እየ በለን እምበኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ እንታይ ግበሩ ንቑሑ እዚአን እንታይ የነረን ኩለን ደናግል የነረን ምስላ ክዛረበና ከሎ ዓለም ዝመነና ሰብኣይ ዘይፈልጣ ውሉድ ዘይሓዘላ ዘይሓቆፋ ንዓለም ዝገደፈኣ የነረን ግን ሓደ መዓልቲ ግና መርዓዊ ክመጽእ እሞ ክትቀበላ ኩልኽን ተዳለዋ ዝብል ጭራሕ ምራሕ ኮነ ብለና እቲ መብራህቲ ሕጆ ነረን እየን እንታይ ግን ኣይነበረንን ዘይቲ ኣይነበረንን ዘይቲ ኣብ ጢንአን ኣይተማልአን ምክንያቱ እምነት እንታይ እያ ብዘይ ግብሪ ምውትኣ እንታይ እዩ ዘይነበረን ዚኣተን ተግባር እቲ ዘይቲ ምክንያቱ እቲ ቀንዴል ክበርህ እንድሕር ኮይኑ ዘይቲ ክውስኽ ኣለዎ ዘይቲ ብሉን እምነትና ድንፀባርቕ እምነትና ድማ ኣብ ቅድሚ ሰብ ብርሃን ኮይኑ ዝበርህ ብምንታይ እንተደኣልና ብተግባር እዩ ብስራሕ እዩ እሞ ነተን መሓዙተን እንታይ ኢለንአን ካብ ዝጥና ካብ ዘይትኽን ኣብ ማቐላና ወይ እቲ ዘለና ንዓና እምበር ንዓኻትክንን ንዓይናን ኣይከውንን እዩ ቀደም ኣብቲ ኣፍችቸሮ ፀኒሕኻሲ ኣያይተማልኣኒ ኢልካ ጥዑይ ሰብ እንድሕር ረኺብካ ከፍ ኢሉ እትወካ ኣብ መንግስተ ሰማይ ግን ከምኡ የለን ተማልኣኒ የለን ዝማልኣካ የለን ትማልኦ ድማ የለን ኣቦይ ኣደይ የለን ሓወይ ሓፍተይ የለን ክዕድጋ ምስከዳ ግን እቲ መርዓዊ መፀ እተን ተዳልየን ዝፀንሓ ምስኡና መርዓተዋ ማዕጾ ድማ ተዓጽወ ኣቦታት ኣዴታት ኣሕዋት ኣሓት ክፉት ማዕጾ ኣሎ ሕጂ ዝዕፀወሉ መዓልቲ ግን ኣሎ ኩሕኩሒና ዘይንክፈተሉ ግዜ ግን ኣሎ ሕጂ ግና ክፉት ኣሎ ብኡ ክንኣቱ ንዳሎ ነተን ተዳልየን ዝፀንሓ ነተን እምነተን ብተግባር ብጸሎት ብኩሉ ነገር ኣሰንየን ተዳልየን ስለ ዝፀንሓ መርዓዊ ክመፅእ ከሎ ድማ ናብ መርዓ ዝኣተዋ መርዓዊ መን እዩ ጎይታ ባዕሉ እዩ እቲ መርዓ ዝበሃል ዘለኸ መንግስተ ሰማይ እዩ መርዓዊ ምስ ኣተወ እቶም ተዳልየን ዝፀንሓ ምስ ኣተዋ ማዕጾ ድማ ተዓጽወ ኣቦታት ኣዴታት ኣሕዋት ኣሓት ግዜ ከለካ ግዜ ትጸበ እዩ ንግዜና ንጥቀመሉ ኣፍና ምስ ተለጉመ የዒንትና ምስ ተዓጽወ
ኣብ ሳንዱቕ ምስኣተና ሓመድን እንስኸደና ንገብሮ ነገር የብልናን እሞ ሕጂ ብሂወት ከሎና ብንስሓ ተሓፂብና ከምዘን ተዳልየን ዝጸንሓ ናብ መርዓ ምእንቲ ክንኣቱ ተዳሊና ክንጸንሕ ብሓቂ ኣይፈልጠክን እኔ ካብዚ ከምዚ የድሕነና ሰብ ተዘይፈለጠካ ኣምላኽ ፈልጠካ ኣምላኽ ተዘይፈሊጥካ ግን እንታይ ምንባርና ዋላ ሓንቲ እሞ እምበኣርሲ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ እንታይ ግበሩ ንቑሑ እቲ ናይ ሎሚ መልእኽትና እንታይ እዩ እንድሕር ኢልና ግድን ወዲ ሰብ ክመፅ እዩ ብሰዓትና ዘይኮነ ብሰዓቱ ብግዜና ዘይኮነ ብግዚኡ ብዝሓሰብናዮ ዘይኮነ ብዝሓሰቦ ብፍቓድና ዘይኮነ ብፍቓዱ ግድን ግን ክመፅ እዩ እሞ ኣብ ቅድሚኡ ደው ንምባል ሓይሊ ምእንቲ ክትረኽቡ ካብቲ ዝመፅእ ኩሉ ፈተነ ድማ ንምምላእ ሓይሊ ክትረኽቡ ኩሉ ሳዕ እናጸለኹም ንቑሑ ኩሉ ሳዕ ንጸሎት ዝነቕሓ ነፍሳት ይዓድለና ክንጽሊ እንታይ የድልየና ሓይሊ መንፈስ ቅዱስ የድልየና ኣምላኸይ ብዝገበርካለይ ከመስግን ምሳኻ ክዛረብ ብዝደለኽዎ ብዝጎደለኒ ንዓኻ ክሓትት ብዝኣበስክዎ ድማ መሓሪ ኢኻ እሞ መሓረኒ ኢለ ንጸሎት ክነቅሕ ኣብ ቅድሜኻ ደው ክብልሲ እንታይ ሓይሊ መንፈስ ቅዱስካ ለኣኸለይ ክንብሎ ይግባአና ብዘይ ሓይሊ መንፈስ ቅዱስ ሓንቲ ነገር ክንገብር ኣይንኽእልና ሓይሊ መንፈስ ቅዱስ ተዘየልና ጸሎት ክጅምርን ከነንባሃቁን ሓንቲ ኢና ከጀመርና ንውድእ ብድኻም ሓይሊ መንፈስ ቅዱስ እንድሕር ኣልዩና ግና ክንጽሊ ከለና ክፉታት ልቢ ኮይና ንጽሊ ምስ እግዚኣብሔር ዘሎና ርክብ እውን ተመሲጥና ኣእምሮና ናብኡ ኩሉ እንተናና ናብኡ ቢልና ኢና ንጽሊ እሞ ብኸምኡ ክንነብር እግዚኣብሔር ሓይሊ ይሃበና ሓይሊ ሃበና መንፈስ ቅዱስካ ለኣኸልና ከምቲ ንስኻ ለይተ ለይቲ ኣብ ደብረ ዘይቲ ንጸሎት ነቂሕኻ ተሓድር ዝነበርካ ኣምላኽና ንሕና ድማ ንጸሎት ዝኸውን ክንጥቀመሉ ንለይቲ ለይቲ ደቂ ሰባት ሎሚ ከም ምሕረቱ ረኣየና እምበር ንምንታይ ኣነ ሓጢኣት ንኽፍኣት ንሻራ ንሕማቕ ነገር ሰብ ንምጉዳዕ እግዚኣብሔር ካብ ከምዚ የድሕነና ኣምላኽና ንለይቱ ንጸሎት ይጥቀመላ ነይሩ እሞ ንሕና ድማ ንዝሃበና ለይቲ ከንቲ ዓቕምና ንጸሎት ክነቅሕ እግዚኣብሔር ንኹልና መንፈስ ቅዱስ ልኢኹ ሓይሊ ይሃበና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ገርን ሰሚዕና ክንገብር ገርና ድማ ክንጸድቕ እግዚኣብሔር ንኹልና ይሓግዘና ብርኽ ምሸት ክበረልና በስመ አብ ወወልድ ወመንፈስ ቅዱስ ቅዱስ ምስጋና ይሁኖ መድኃኔ ክርስቶስ በስም ቅዱስ ስምካ ብጽኑዕ ሕሊና ብንጹሕ ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ለነስጋ ነፍስ በየኩሉ ዓለም መስዋዕት
መስዋዕትንና ክርስቶስ ካላምነ በርግፋሲካና በርግፋሲካና ጌታ ጌታ ልዩ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ በምድር እምነት ማነመሳ ባለሃርር አና ባለሃርር አና መንፈስ ካደምነሃ ባለጉባኤና ባለጉባኤ ነው አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሃሌሉያ ሃሌሉያ ምስጋና ሃሌሉያ ሃሌሉያ ማክበለ ምስጋና ለአምላክ ምስጋና ለአምላክ ምስጋና ሃሌሉያ ለአምላክ ምስጋና ለአምላክ ምስጋና ለአምላክ ምስጋና ሃሌሉያ ለአምላክ ምስጋና ነግርበሉ ለአምላክ ምስጋና ነግርበሉ ነግርበሉ ለአምላክ ምስጋና ለአምላክ ምስጋና ለአምላክ ምስጋና ለአምላክ ምስጋና ምስጋና ለአምላክ ምስጋና ክብር ለአምላክ ምስጋና ሃሌሉያ ሃሌሉያ ማዕከልን አቁመ ሃሌሉያ ሃሌሉያ ማዕከልን አቁመ ማዕከልን አቁመ ማዕከልን አቁመ ሃሌሉያ ማዕከልን አቁመ ማዕከልን አቁመ ማዕከልን አቁመ ሃሌሉያ ማዕከልን አቁመ ሃሌሉያ ሃሌሉያ ለአምላክ ይደሉ ሃሌሉያ ሃሌሉያ ለአምላክ ይደሉ ለአምላክ ይደሉ ለአምላክ ይደሉ ሃሌሉያ ለአምላክ ይደሉ ለአምላክ ይደሉ ለአምላክ ይደሉ ሃሌሉያ ለአምላክ ይደሉ ዘእንደብረ ደናግል ደናግል አባ ኤልያስ ዘእንደብረ ደናግል ዘእንደብረ ደናግል አባ ኤልያስ ወትሩፈ ምግባር አረጋዊ ዘወሞሴ ወገብረ ክርስቶስ
ወትሩፈ ምግባር አረጋዊ ዘወሙሴ ወገብረ ክርስቶስ ዘእንደብረ ደናግል ዘእንደብረ ደናግል አባ ኤልያስ ዘእንደብረ ደናግል ዘእንደብረ ደናግል አባ ኤልያስ ወትሩፈ ምግባር አረጋዊ ዘወሙሴ ወገብረ ክርስቶስ ወትሩፈ ምግባር አረጋዊ ዘወሙሴ ወገብረ ክርስቶስ ዘእንደብረ ደናግል ዘእንደብረ ደናግል አባ ኤልያስ ዘእንደብረ ደናግል ዘእንደብረ ደናግል አባ ኤልያስ ወትሩፈ ምግባር አረጋዊ ዘወሙሴ ወገብረ ክርስቶስ ወትሩፈ ምግባር አረጋዊ ዘወሙሴ ወገብረ ክርስቶስ ነፍሰ ናምላክ የማቁባ አለወ የልዕልና ብረኻ አምቕማይተንሲየ አቅንኻ ተደልየ አምላክ አሞ ወልኸካ ንጉስ አሞ ወልሰካ ነፍሰ ናብ አምላክ የማቁባ አለወ የልዕልና ብረኻ ዓሚቕማ ተይተንስየ ኣብ ቅድሚኻ ተደፍየ ኣምላኺ ሃሞ እምልኸካ ንጉስ ሃሞ እንድሰካ ነፍሰ ናብ ኣምላኽ የማቁባ አለወ የልዕልና ብረኻ ዓሚቕማ ተይተንስየ ኣብ ቅድሚኻ ተደፍየ ኣምላኽ ኢኻሞ እምልኸካ ንጉስ ኢኻሞ እንድሰካ ዝማሬና ዝማሬ መላእክት ተቀበልካ ተቀበለልና አሜን። ጸለናዮ ጸሎት ተማህለልናዮ ምህልላ ኣምላኽና ኣብ ቅድሚኻ ቅቡል ግበረልና አሜን። ድለዩ ክትረኽቡ ለምኑ ክወሃበኩም ማዕፆ ኳዕ ክሓብሉ ክፈተኩም ኢልካና ነዚ ቃል እዚ ተስፋ ብምግባር ኢና ክንጽሊ ክንልምን ክንምህለል ጸኒሕና እሞ ኣምላኽና ከም ቃልካ ስምዓና አሜን። ሰሚዕኻ ድማ ኣምላኽና ሕቶና ዝምልስ መገድና ዝቕንዕ መወታእታና ድማ ዘጸብቕ ግበረልና አሜን። ዝኣቲናዮ ዘለና ዘመን ድማ ኣምላኽና ከም ቃልካ
ኩሉ ሰዓት ንጸሎት እንቕሓሉ ኣፅዋርካ ፀይርና ድማ ሓይሊ ንረኽበሉ ዓመት ግበረልና ኩሉ በቲ ሓሳስባና እንልወጠሉ ውሽጥና ብንስሓ ዝሕደሰሉ ግበረልና ኣብ ዝሓለፈ ኣምላኽና ዓመት ኣምላኽና ብጸሎት ድኹማት ተነርና እዚ ዓመት እዚ ብጸሎት ሓይሊ ንጸሎት ድማ ኩሉ ግዜ ክንነቕሓሉ ስኻ ግዘና መዓት ኣቁረልና ምሕረት ኣውርደልና ከም ምሕረትካ እምበር ከም በደልና ይትኺደና ኣምላኽና ጥጥዑም ዓድለና ናብ ቤትካ ብድሓን ሰላም ኣኻኺብካና ሰላም ኣውዒልካና ኣኻሞ ሰላም ድማ ሓድረና ናብ ቤትና ድማ ኣምላኽና ብድሓነ ሰላም ምለሰና ብርሃነ መስቀልካ ድማ ብድሓነ ሰላም ኣብፅሓና ናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማህበና ፈተና ብራክዛገና ገና ሰበገና ካግሮ ዓውደና በናትና ይተቶና ንግትን ሃይኔ ክበን ነፃዋናት ከይማሜን ወቅትተ ማርያም ማቅድስ ገበራት መታስና ንከሎ ናይ ሽሊክስን ልክድሄድ ኣሌክታቤት ተባገሸይሳ ይሰና ንከሎ እዚ ከሲ በይቲ ፈሪሱ ብሆዮ ኦመንትትገ እግዚአብሔር መሳዮ ኦወስቲ ደሰኪ አደና سينا نفتوده يسوع كريستوس منسانا إفتاء ويسرق جنا أملاكنا ودان يسوع كريستوس كانيكا كان سريات يدم ساسي أبسا ولد لبرك ساتي بران أنتم أبي كانت ويدي كانت تران سارق سنت ببسمكم كن فتانون ساني يرسل سلوان سمات جي مهار نكرسس مال عصر تخلته جي مهار نفسه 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 كمون بنت اجزتنا مريم مهار نكرسس مال عصر تخلته بنت اجزتنا مريم نفسه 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 بنت اجزتنا مريم مهار نكرسس اجاغويتانا يسوع كريستوسن فور እግዚአብሔር አቦን ሕብረት መንፈስ ቅዱስን أبلع علينا أبلع لكلكم من أبلع لزبيت زين عصفن دربن كويني ورد كبر المسكان أنا أملاخ يخون يا بيريك أبلا أفسما يعرك